ፊልምና ጅምር ኣብ ናይ ቀደም ሶቭየት ዩንየን ኣብታ ናይ ሕዚ ሩስያ ኣብ 1937 ሉድሚላ ፓቭሊቼንኮ ዝተባህለት ቆልዓ እናላለየና። ሓደ ዕለት ሉድያ ምስ መሓዙታ ናብ ተኹሲ መዐለሚ ቦታ ትኸይድ። ኣብኡ ድማ ሓሙሽተ ጥይት ይወሃኣ። መጻኢኣ ዝውስና ሓሙሽተ ጥይት። ሉድሚላ ንምትኳስ ክትዳለ እንከላ ኣተሓዛ ብረታ ጥራይ ሪኦም ብዙሓት ሰባት እናጠመቱ ይስሕቕዋ ነይሮም። እቲ ሰሓቖም ግን ንነዊሕ ኣይጸንሐን። ምኽንያቱ ሉድያ ሓሙሽተን ጥይታት ተኩሳ ክትወድእ እንከላ እቶም ዕላማታት ይፍተሹ እሞ ኩላቶም ብጽቡቕ መንገዲ ልክዕ ትኽክለኛ ቦታ ከም ዝተወቕዑ ይረአ። እዚ ናይ ሉድያ ክእለት ኣፍካ ዝኸፍት ዘገርም ፍጻመ ይኸውን። ምኽንያቱ ቅድሚ ሕጂ እዚ ውጽኢት እዚ ከምጽእ ዝኸኣለ ማንም ተኳሳይ ኣይነበረን። ግን ሉድያ ሰንኪ ዘን ሓሙሽተ ጥይት ሓሲባቶ ዘይትፈልጥ መከራ ክትርኢን ኣብ ዓለም ኣለዉ ካብ ዝበሃሉ ፍሉጣት ስናይፐራትን ክትከውን ሓሲባቶ ኣይትፈልጥን። ኣብ ናይ ሎማዓንቲ ፊልምና ኣብ ካልኣይ ኲናት ዓለም እታ ዝበለጸት ሓደገኛ ስናይፐር ዝነበረት ሉድያ ሓቀኛ ዛንታኣ ክንፍትሽ ኢና። ክሳብ መወዳእታ ምሳይ ጽንሑ። እቲ ውጽኢታ ንሱ ኣብ ብዙሓት ቦታታት እናተዘርበ ናብ ዋና ኣዘዝቲ ሬድ ኣርሚ ወይ ድማ ቀይሕ ሰራዊት ይበጽሕ። ሓደ ዕለት እውን ኣብ ኮሌጃ ምስ መማህርታ ኮፍ ኢላ ትመሃረሉ ዝነበረት ሰዓት ካብ ክላስ ኣውጺኦም ን6 ወርሒ ዝጸንሕ ፍሉይ ናይ ስናይፐር ስልጠና ንኽወሃባ ይእዝዙ። እንተኾነ ግን ሉድያ ንገዛ ተመሊሳ ነቦኣ ነቲ ፕሮግራም ንሱ ከም ዝተመረጸት ክትነግሮ እንከላ ፈጺሙ ኣይኮርዐን። ኣብ ክንድኡ ብጣዕሚ ሓዚኑን ሓሪቑን ናብቲ ፕሮግራም ፈጺማ ንኽትከይድ ከም ዘይፈቕደላ ይነግራ። ምኽንያቱ ወታደራዊ ኣዛዚ ኮይኑ ዝረኦም ናይ ኲናት ክፋእ እንኳን ነታ ሕማቕ ዘይትፈልጥ ጓሉ ንታራ ሰብ እውን ኣይምነዮን። ሉድያ ግን ንፍርሓት ዝኸውን ቦታ ኣይተረፋን። ኣብ ርእሳ ሓንቲ ሓሳብ ጥራሕ እያ ነይራ፣ ናይ ዓለም እታ ዝበለጸት ስናይፐር ክትከውን። ከምዚ ኢላ ናይ ኣቦኣ ሓሳብ እንከይተቐበለት ናብቲ ስልጠና ዝካየደሉ ቦታ ትወፍር። ድሕሪ ዝተወሰነ ግዜ ምስ ካልኦት መሓዙታ ኣብ ገምገም ባሕሪ ክትዘናጋዕ ትወጽእ እሞ ሓንቲ ዓርካ ምስ ዓብዪ ሓዋ ቦረስ ተፋልጦ። ቦረስ ብኸቢዱ ናይ ዝተወቕዑ ናይ ሰራዊት ወታደራት ሓኪም እዩ ነይሩ። መጀመርያ ክሪኣ እንከሎ ብሉድያ ኣዝዩ ተማሪኹ ስለ ዝነበረ እውን ንኽምርዓያ ክሓስበሉ ኣይተጸበየን። እቲ ሰሙን ንሱ እውን ምንም ግዜ እንከየጥፍአ ምስ ስድርኡ ንኸላልያ ገዝኡ ሒዝዋ ይኸይድ። ሉድያ ግን ንዓኣ ንምምርዓ የዳልይዎ ዝነበረ ቀለበት ዋላ እናርኣያ ቤተሰብ ናይ ምምስራት ድሌት ፈጺሙ ኣይነበራን። ምኽንያቱ ፍልጥትን ንፍዕትን ስናይፐር ካብ ምዃን ሓሊፋ ካሊእ ክትገብሮ ትደሊ ነገር ኣይነበራን። ኣብታ ዕለት ንሳ ግን ኣብ ሙሉእ እታ ሃገር ጀርመን ንሶቭየት ዩንየን ከም ዝወረረታን ዶባ ጥሒሳ እግረኛታት ከም ዘስገረትን ይንገር። እታ መዓልቲ ንሳ እውን ኩሉ ነገር ጠቕሊሉ ዝተቐየረሉ ዕለት ይኸውን። ሉድያ እቲ ትምነዮ ዝነበረት ሕልማ ጋህዲ ትገብረሉ ዕድል እዚ እዩ ነይሩ። እንተኾነ ግን ቦረስ ሰበይቲ ስለ ዝኾነት ኣብ ኲናት ክትጉዳእ ኣይደለየን። ምስቶም ሰበ ስልጣን ጽቡቕ ርክብ ስለ ዝነበሮ እንከይከደት ክትተርፍ ክገብራ ከም ዝኽእል ዋላ እናነገራ ክትጸንሕ ፍቓደኛ ኣይነበረትን። ንሃገራ ክትከላኸልን ክትዋጋእን ስለ ዝደለየት ቦረስ ዘቕረበላ ሓሳብ እንከይተቐበለት ቀጥታ ናብ ማሰልጠኛ ትኣቲ። ሕዚ ግን ከምቲ ናይ ቅድሚ ሕጂ ምትኳስ ጥራይ ዘይኮነስ ከመይ ኢላ ድኻም፣ ጥሜት፣ ጻምእን ከም እትጻወር፣ ንመዓልታት ከይተንቀሳቐሰት ናይ ስናይፐር ቦታኣ ሒዛ ከም እትጸንሕን ብዘይ ምቁራጽ ንመዓልታት በይና ከመይ ኢላ ከም እትጓዓዝን ብህይወት ክትተርፍ ከም እትኽእልን ዝተፈላለዩ ካልኦት ዓይነታት ስልጠናታትን ይወሃባ። ድሕሪ ን6 ወርሒ ዝጸንሐ ከቢድን መድከምን ስልጠና ሉድያ ካብ ብጾታ ዝበለጸት ስናይፐርን ምሕረት ዘይትፈልጥ ቀታሊትን ኮይና ትወጽእ። ኣብ መጠረሻ ሕጂ ስልጠና ስለ ዝወደአት ናብ ሰሜናዊ ግንባር ክትዋጋእ ትስደድ። ኣብቲ ከባቢ ብዙሓት ጀርመናውያን ናይ ሶቭየት ዩንየን ግዝኣት ተቖጻጺሮም ስለ ዝነበሩ እቲ ኣዛዚኣ ካብ ግዝኣቶም ቀልጢፎም ንኸውጽዎምን እቶም ወታደራት ብፍጥነት ንኽደሃሉን ትኹረታ ነቲ ኮማንደሮ ምምቕታል ንኽትገብር ይእዝዛ። እቲ ትእዛዝ ንጹር ዋላ ይኹን ደኣ እምበር እቲ ብቕድሚት ዝነበረ መንገዲ ቀሊል ኣይኮነን። ኣየር ደብዳብ ይጅምር እሞ ብዝሓለፍዎ ኣወራን ቦምብን ኣውያትን ይኸቦም። እቲ ዓውደ ኲናት ብናይ ነፈርቲ ቁምቡላ ዝበለጸ መፍርሒ እናኾነ ክመጽእ እንከሎ እቶም ናይ ሶቭየት ወታደራት ብበዝሒ ክሞቱ ይጅምሩ። ንደቓይቕ ጥራይ ዋላ ይኹን ኩሉ ነገር ይፈልሶም። ሉድያ ንባዕላ ኣብቲ ናይ መጀመርያ መዓልታ ንንእሽተይ ካብ ሞት ትተርፍ። ኣየር ከይኣኽልኦም ግን እቶም ብመሬት ዝነበሩ ጀርመናውያን እውን እቲ ናይ ኣየር ደብዳብ ተጠቒሞም መጥቃዕቲ ይኸፍቱሎም። ብላዕሊ ቁምቡላ ብታሕቲ ጥይት እናተቐባበሎም ንህይወቶም ዘይክቃለሱ ካሊእ መማረጺ ኣይነበሮምን። ኣብ መንጎ እዚ ዕግርግር ሉድያ እናተፋሓኾት እታ ተቐቢራ ዝነበረት ብረታ ተልዕላ እሞ ኣብ ድፋዓ ተደጊፋ ብታ ንእሸይ ናይታ ታንክ መሽኮት ብምትኳስ ነቲ ሹፈር ወቒዓ ትቐትሎ። ቁሩተይ እናተጸበየት ድሕሪ ምጽናሓ እውን ኣብታ ትኽክለኛ ሰዓት ኣዛዚ እቶም ጀርመን ወታደራት ትቐትሎ እሞ እቶም ጀርመናውያን ተዳሂሎም ንድሕሪት ምህዳም ይጅምሩ። ድሕሪ እቲ ዓወት ንሱ ሜጀር ጀነራል እቲ ግንባር ብኣካል ናብቲ ዓውደ ኲናት ይመጽእ እሞ ንሉድያ ንዘርእየቶ ገደብ ዘይብሉ ጅግንነት ፍልይ ዝበለት ምዕብልቲ ስናይፐር ይሽልማ። ቁሩብተይ ምስኣ ከውግዕ እንከሎ እውን ኣቦኣ ካብቶም ናይ ቀረባ መሓዙቱ ምዃኖም ይፈልጥ እሞ ንኣዛዚኣ ብደንቢ ገይሩ ንኽንከባኸባ ይነግሮ። እቲ ኣዛዚኣ እታ ዝተዋህበታ ሓዳሽ ስናይፐር ከመይ ከም እትሰርሕ እናረድኣ እንከሎ ግን እታ ማሻ ትበሃል ናይ ሉይዳ ናይ ቀረባ ዓርካ ወታደራዊት ሓኪም ኮይና ናብቲ ንሳ ትዋግአሉ ዝነበረት ቦታ ትመጽእ እሞ ክትረኽባ እንከላ ብጣዕሚ ሕጉስቲ ትኸውን። ኣብዚ ግዜ እዚ ሉይዳ ኣብ ድፋዕ ነዋሕቲ ግዜታት ኣሕሊፋ እያ። ኣብቶም ግዜታት ንሶም ድማ ምስ ኣዛዚኣ ኣብ ሓያል ፍቕሪ ትወድቕ። እንተኾነ ግን ኣዛዚኣ ብጣዕሚ ከም ዝፈተየቶ እናፈለጠ ፍቕሩ ክገልጸላ ነጻነት ኣይነበሮን። ምኽንያቱ ሰበይቱ ኣብ ዓውደ ኲናት ካብ እትመውት ነዊሕ ግዜ ኣቑጸረትን። ደጊሙ ዝፈትዮ ሰብ እናሞተ ክርኢ ስለ ዘይደለየ ድማ ትኽክለኛ ስምዒቱ ሓቢኡ ምትራፍ ይመርጽ። ኣብ ዝቕጽል መዓልቲ ግን ማንም እንከይተጸበዮ እቶም ጀርመናውያን ኣብ ናይ ሉይዳ ድፋዕ ሃንደበታዊ መጥቃዕቲ ይኸፍቱ እሞ በቲ ልዑል ቁጽሮም ነቶም ሶቭየታውያን ብዝሓለፍዎ ክሞቱን ሬሳኦም ከየልዓሉ ንኽሃድሙን ክብተኑን ይገብርዎም። ኣዛዚኣ ንሃለዋት ሉዊዳ ተጨኒቑ ንኽእልሻ እናጎየ ናብቲ ድፋዕ ይኣቲ። ግን ክረኽባ ኣይከኣለን። እቶም ወታደራት ክሓቶም እንከለዉ እውን ንሰለስተ ናይ ጀርመን ወታደራት ኣዘዝቲ ብሓንቲ ጥይት ንኽትቀትል ኢላ ዝበለጸ ናብ ውሽጢ እቲ ድፋዕ ጠሊቓ ከም ዝኣተየት ይነግርዎ። ንሳ ሓንቲ ጥይት ኣብ ዝተኮሰላ ሰከንድ ግን እቶም ጸላእቲ ኣበይ ከም ዘላ ስለ ዝፈለጡ ጥይትን ሞርታርን ኣብ ልዕሊኣ ከም በረድን ማይን ይዝንቡላ። ቦታኣ ሒዛ ምውጋኣ ዝቐጸለት ሉዩዳ ኢዳ ክትውቃዕ እንከላ ብረታ ብደንቢ ክትሕዝ ስለ ዘይከኣለት ርእሳ ሸፊና ኣብ መሬት ትድቅስ። ግን እቲ ኣዛዚ ኣብ ትኽክለኛ ሰዓት ብምምጻእ ናይ ሽፋን ተኹሲ ገይሩ ካብቲ ቦታ ብህይወት የውጻ። ኣብ ደሓን ቦታ ክበጽሑ እንከለዉ እውን ትእዛዝ ጥሒሳ ፍቓዱ እንከይሓተተት እቲ ኦፕሬሽን ንሱ ብምክያዳ ብጣዕሚ ይኹርየላ። ሉዩዳ ኣብዚ ግዜ እዚ 73 ወታደራት ጀርመን ቀቲላ ነይራ። ዝተሳተፈትሎም ሕድሕድ ልኡኽቶታት ድማ ዝበለጸት ሓደገኛን መፍርሒት ቀታሊትን እናገበርዋ እዮም። እቲ ምሸት ንሱ ሓደ ወታደር ናብ ናይቲ ኣዛዚ መዕረፊ ቦታ ይኣቱ እሞ እታ ናቶም ኣሃዱ ኣብ ፍርቂ መዓልቲ ክሮሚያ ናብ ዝበሃል ቦታ ከም እትቕየር ይነግሮ። ኣብ ተመሳሳሊ ሰዓት ሉዩዳ ቀትሪ ዝተወቕዐቶ ቁስላ ዓርካ ማሻ እናሓከመላ ትጸንሕ። ኣብታ ሰዓት ንሳ ግን ኣፍቃሪኣ ንማሻ ምስ ሓደ ዓርኩ ይመጽእ እሞ ብሓደ ድራር ይበልዑ። ማሻ ምስ ኣፍቃሪኣ በይኖም ሓዲጋቶም ክትወጽእ እንከላ እቲ ምስ ሉዩዳ በይኑ ዝተረፈ ወታደር ከገድዳ ይሞክር። ኣዛዚኣ ኣብ ኣፍ ደገ ስለ ዝነበረ ክሕግዛ ናብ ውሽጢ ይኣቱ እሞ ሉዩዳ ባዕላ ቀጥቂጣ ኣውዲቓቶ ትጸንሕ። ካብቲ ግዜ እሱ ንደሓር እሳን እቲ ካፕተንን ዝነበሮም ርክብ ዝበለጸ ከጠንክርዎ ይጅምሩ። ምኽንያቱ ክሳብ ሕጂ እቲ ካፕቴን ካብኣ ዝርሕቕ ዝነበረ ንኸይስእና ፈሪሑ እምበር ጸሊእዋ ኣይነበረን። ኣብ ዝቕጽል መዓልቲ እቲ ኲናት ከምቲ ዝተለመደ ይቕጽል። ሉዩዳ ምስ ኣዛዚኣ ናይ ስናይፐር ቦታኦም ዝሕዙሉ ቦታ እናዳለየት እንከላ ኣየር ደብዳብ ኣብቲ ዕለት ንሱ እውን ይድገም። ሓንቲ ቁምቡላ ልክዕ ኣብታ ሉዩዳ ድፋዕ ትኹዕተላ ዝነበረት ቦታ ትዓርፍ እሞ ሙሉእ ንሙሉእ ብሓመድ ትቐብራ። ሙሉእ እቲ ዓውደ ኲናት ብሓመድን ኣወራን ተሸፊኑ እንኳን ንምርኣይ ምትንፋስ እውን ኣቸጋሪ ይኸውን። እቲ ኣዛዚ ንባዕሉ እውን እስሒቱ ኣብ መሬት ወዲቑ እኳ እንተነበረ ንሉዩዳ ከስታውስ እንከሎ ካብ ዝነበረሉ ተልዒሉ እናጉየ ናብቲ ዝነበረቶ ቦታ ብምኻድ ንደቓይቕ እናኹዓተ ድሕሪ ምጽናሕ ንሉዩዳ ካብ ትሕቲ መሬት ጎቲቱ የውጻ። ዋላ ብህይወት ትትረፍ ደኣ እምበር ሉዩዳ ውቃዓ ብጣዕሚ ከቢድን ናብ ሞት ዘቃርብን እዩ ነይሩ። ደቂቓ እንከየጥፍኡ ናብ ሕክምና ይሰድዋ እሞ እቲ ንዓኣ ክሕክም ዝተመደበ ዶክተር ቦረስ ኮይኑ ይጸንሕ። ቅድሚ ዝተወሰነ ግዜ ኣብ ፍቕራ ወዲቑ ክምርዓያ ዝዳለ ዝነበረ ዶክተር። ድሕሪ ክልተ መዓልቲ ውንኣ ስሒታ ዝጸንሐት ሉዩዳ ክትነቅሕ እንከላ እቲ ኣዛዚ ኣብ ጎና ተገዲሙ ይጸንሓ እሞ ፍቕራ ትናዘዘሉ። ኣብ ኣፍ ደገ ደው ኢሉ ዝጸንሐ ቦረስ እዚ ክትዛረብ ይሰምዓ እሞ ልቡ ይስበር። ምኽንያቱ ናይ መርዓ ሕቶኡ ዋላ ይትቀበል ደኣ እምበር እቲ ኲናት ክውዳእ እንከሎ ዝምርዓያ ሰብ ኣነ ይኸውን ኢሉ ክሳብ ሕጂ እዩ ዝኣምን ነይሩ። እቲ ካፕተን ነቒሑ እንታይ ከም ዝተፈጠረ ክርድኦ እንከሎ ናብ ቦረስ ቀስ ኢሉ ይቐርብ እሞ ሉዩዳ ክትነቅሕ እንከላ ምስ መን ክትከውን ከም እትደሊ ባዕላ ክትውስን እያ። ክሳብ እቲ ግዜ ንሱ ግን ብጥንቃቐ ተንከባኸባ ኢሉ ሓዲግዎ ይኸይድ። ግን ቁጽሪ እቶም ውቑዓት ብጣዕሚ እናወሰኸ ይመጽእ። ሕጽረት ሓኻይምን ቀረብ መድሓኒትን ስለ ዝነበረ እውን ብፍጥነት ካብቲ ቦታ ብጃልባ ክወጹ ይውሰን። ግን ኣብ ጃልባ ተሰቒሎም ንዝተወሰነ ርሕቀት ድሕሪ ምጉዓዝ እተን ናይ ጀርመን ነፈርቲ ብህይወት ክሓልፉ ኣይፈቐዳሎምን። ደጊመን ድማ ሓያል መጥቃዕቲ ይኸፍታሎም። ኣብ ከይዲ ብዙሓት ጃልባታት ይጠልቃ። ብዙሓት ቆሲሎም ዝነበሩ ወታደራት እውን ይሞቱ። እተን ጃልባታት ብቓንዛ ይሳቐዩ ናይ ዝነበሩ ወታደራት ኣውያት ዋላ ተመሊአን እንተነበራ በጋጣሚ ሉዩዳ ብህይወት ትተርፍ። ግን ድሕሪ ዝተወሰነ ሞት ዋላ ይኹን ደኣ እምበር ናይ ሶቭየት ዩንየን ነፈርቲ ይመጻ እሞ ግብረ መልሲ ብምሃብ ዝተወሰና ናይ ጀርመን ነፈርቲ የውድቓ። ንዝተወሰኑ ኣዋርሕ ሕክምና እናተኸታተለት ድሕሪ ምጽናሕ ሉዩዳ ካብ ዓራት ተሲኣ ምንቅስቓስ ትጅምር። ብጣዕሚ ደኺማን ጉልበት ዘይብላን ዋላ እኳ እንተነበረት ናብ ውትድርና ክትምለስ ግን እኹል እዩ ነይሩ። ግን ኣብቲ ግንባር ዝተወቕዑ ወታደራት ናብቲ ሆስፒታል ብበዝሒ እናመጹ ክትርኢ እንከላ ኣብ መንጎኦም ብዙሓት ብጾታ ክትረክብ ትጅምር። ልዩዳ ነቲ ተፍቅሮን ህይወታ ዘድሓነላን ስናይፐር ኣዛዚኣ እናጎየየት ከይዳ ትእልሽ። እንተኾነ ግን ንዕኡ እንከይረኸበቶ ካሊእ ጓል ኣንስተይቲ ስናይፐር ሓንቲ ብረት ሒዛ ትመጽእ እሞ እቲ ኣፍቃሪኣ ብህይወት ከም ዘይተረፈን እታ ስናይፐር ንሳ ግን ንዓኣ ንኽትበሉ ቃል ኣእትይዋ ከም ዝዓረፈን ትነግራ። ልዩዳ እቲ ዜና ክትሰምዕ እንከላ ብሓዘን ተሳዒራ ኢዳ ምንቅጥቃጥ፣ ኣዒንታ ድማ ንብዓት ክመልእ ይጅምር። ግን እቲ ሓዘን ፈጺሙ ኣንበርከኻን። ኣብ ክንድኡ ዝበለጸት ጥንክር እሞ ሕነ ኣፍቃሪኣን ካልኦት ዝቖሰሉን ዝተቐተሉን ብጾታ ንኽትፈዲ ናብቲ ኣዛዚ ትኸይድ። ቀጥታ ነቲ ሜጀር ጀነራል ከይዳ ትረኽቦ እሞ እሱ ግን ናብ ዓውደ ኲናት ክትምለስ ክፈቕደላ ዝኽእል ካብ ዶክተር ጥዕናኣ ኣብ ጽቡቕ ኩነታት ከም ዘሎ ዘርኢ ዝተፈረመሉ ወረቐት እንድሕር ኣምጺኣ ጥራይ ምዃኑ ይነግራ። ልዩዳ ካሊእ ትፈልጦ ዶክተር ስለ ዘይነበራ ናብ ቦረስ ብፍጥነት ትምለስ። ቦረስ ግን እቲ ወረቐት ንኽፍርመላ ፍቓደኛ ኣይነበረን። ምኽንያቱ ካብ ዓራት ዋላ ተስእ ደኣ እምበር ናብ ዓውደ ኲናት ክትምለስ እኹል ጥንካረ ከም ዘይብላ ይፈልጥ ነይሩ። ግን ኣፍቃሪኣ ኮማንደር ማኮሮቭ ከም ዝሞተን ሕንኡ ንምፍዳይን ነቶም ካልኦት ብጾታ ንምሕጋዝን ግድን ክትምለስ ከም ዘለዋ ትነግሮ። ብሓዘን ተሳዒሩ ቦረስ እምቢ ክብል ኣይከኣለን። ኣብ መጠረሻ ደጊሙ ዘይክሪኣ ከም ዝኽእል ዋላ እናፈለጠ እቲ ወረቐት ይፍርመላ። ልዩዳ ንመጠረሻ ግዜ ተሰናቢታ ገጹ ትስዕሞ እሞ ናብቲ ናይ ሞት ባሕሪ ክትምለስ ኩሉ ምድላዋታ ትገብር። ሕዚ ግን ስልቫስቶፖል ናብ ዝበሃል ግንባር ትምደብ። ኣብኡ ድማ ምስቲ ሓድሽ ስናይፐር ኣዛዚኣ ኮማንደር ሊዮኔድ ትላለ። እሱ እውን ከምቶም ኣብ ካልኦት ግንባራት ትገብሮም ዝነበረት ኣብ ድፋዕ ኮይና ትከላኸል ዘይኮነትስ ኣብዚ ስርሖም እናተንቀሳቐሱ ናይ ጀርመን ስናይፐራት ምህዳን ከም ዝኾነ የረድኣ። ንልዩዳ ግን ኣብዚ ሰዓት እሱ ትእዛዝ ኣይኮነን፣ ግላዊ ልኡኽታ እዩ ነይሩ። ሕነ ማካሮቭን እቶም ካልኦት ብጾታን ንምፍዳይ ብጭካነ ዝተመልአት ምሕረት ዘይትፈልጥ ቀታሊት ትቕየር። ሊዮኔድ ግን ንዝተወሰነ ግዜ ይዕዘባ እሞ ሕነ ምፍዳይ ንሓደ ሰብ ብውሽጢ ከም ዘበላሾን እሳ ትነብር ዘላ ሕነ ንምፍዳይ ጥራይ ተኾይና ኣቐዲማ ከም ዝሞተትን የረድኣ። ሊዮኔድ ከም ዘይትግደስ ክትምልሰሉ ዋላ ተሞከረት፣ ግን ኮማንደር ሊዮኔድ ምስኡ እናተዋግአ ዋላ ሓደ ወታደር ንክመውት ደጊሙ ከም ዘይፈቅድ ይነግራ እሞ እተን ቃላት ናብ ልባ ይኣትዋ። እቲ ናይ ሃደና ልኡኽቶኦም ይጅምር እሞ ካብ ሓደ ወርሒ ናብቲ ሓደ ወርሒ ኣብ ዝተፈላለየ ቦታ ብዝተፈላለየ መልክዕ እናተሓብኡ ነቶም ድምፂ ዘየውፁ ምንም ዘይንቀሳቐሱ ናይ ጀርመን ወታደራት ክሃድንዎም ይጅምሩ። ሓደ ሓደ ግዜ ብዝተፈላለየ ቦታ ተቐሚጦም ነንሕድሕዶም ይሸፋፈኑ ነይሮም። ሓደ ሓደ ግዜ ድማ ኣብ ተመሳሳሊ ቦታ ተቐሚጦም ንመዓልታት ብዘይ ምንም ምንቅስቓስ ናይ ጀርመን ስናይፐራት ቦታኦም ክሳብ ዝኽሸፍ ይጽበዩ ነይሮም። ካብ መዓልቲ ናብ መዓልቲ ንሶቭየት ዩንየን ዝበለጸ ሓደጋ ከምጽኦም ዝተባህሉ ናይ ጀርመን ወታደራት ድማ ብልዩዳን ኣዛዚኣን እናተቐነሱ ክመጹ ይጅምሩ። ልዩዳ ሓንቲ ልኡኽቶ ብዝተሳተፈት ቁጽሪ ዝቐተለቶም ወታደራት እናወሰኸ እዩ ዝመጽእ ነይሩ። ኣብዚ ሰዓት ልዕሊ 200 እዮም በጺሖም ነይሮም። ሓደ መዓልቲ ብዙሓት ናይ ጀርመን ወታደራት ኣብዚ ዝረኸበና የብልናን ኢሎም በዓል ልደት ኣብ ሓደ ጎልጎል ሓዊ ኣንኪሶም ዊስኪ እናሰተዩ ዓው ኢሎም እናሰሓቑ እንተኽብርዎ ይረኽብዎም። እዞም ክልተ ብጾት እውን ምንም ግዜ እንከየጥፍኡ ንኹላቶም ይቐትልዎም። ምኽንያቱ ኲናት ካልኣይ ዕድል ዝበሃል ነገር የለን። ንነዋሕቲ ኣዋርሕ ጎኒ ንጎኒ ኮይኖም ብዙሓት ልኡኽቶታት ድሕሪ ምውዳእ ሊዮኒድ ምስ ልዩዳ ሓያል ፍቕሪ ክሕዞ ይጅምር። ከምዚ ኢሉ 1942 ይኣቱ እሞ ሓያል ቁሪ ኣብ ዝነበረሉ ክረምቲ በዓል ልደት ንምኽባር ይእከቡ። ኣብቲ ምድላው ቦሪስ እውን ተረኺቡ ስለ ዝነበረ ምስ ሊዮኒድ ተላልዮ እሞ መስተ ንምምጻእ ትፍለዮም። ሊዮኒድ ንቦሪስ ንልዩዳ ካብ መኣዝ ኢኻ ትፈልጣ ኢሉ ይሓቶ እሞ ናብ ውትድርና ቅድሚ ምእታያን እቲ ኲናት ቅድሚ ምጅማሩን ኢሉ ክነግሮ እንከሎ በቲ ድምጹ ዝነበረ ሓዘን ጥራይ ንልዩዳ ከም ዘፍቅራ ይርድኦ። ኣብታ ሰከንድ ንሳ ግን ዝተወሰኑ ወታደራት ንልዩዳ እዚ ዝመስል ልዑል ወታደራዊ ስልጣን ክትረክብ ዝኸኣለት ምስ ዓበይቲ ሰበ ስልጣን እናደቀሰት ምዃኑ ክዛረብዋ እንከለዉ ምብኣስ ትጅምር እሞ ሊዮኔድ ኣብ መንጎ ብምእታይ ንዓኣ ዘርዩ ነቶም ወታደራት ድሕሪ ምውቃዕ ልዩዳ ናቱ ምዃና ንኹላቶም ንኸርኢ ኣብ ቅድሚኦም ይስዕማ። ማካሮቭ ድሕሪ ምሟት ዕድል ኣለኒ ኢሉ ዝኣምን ዝነበረ ቦሪስ ድማ ደጊሙ ልቡ ይስበር። ግን ልዩዳ ሕጂ ጋእ ሰጋእ እንከይበለት ናይ ሊዮኒድ ፍቕሪ ትቕበል። እቲ ክሳብ ሕጂ ተሸኪማቶ ዝነበረት ሓዘን እውን ክተራግፎ ትውስን። ግዜ ክሓልፍ እንከሎ እዞም ክልተ ዝበለጸ ይቀራረቡ። ብዙሕ እንከይጸንሑ ግን ናብ ልኡኽቶኦም ይምለሱ። ዝተሓብኡ ናይ ጀርመናውያን ካምፕታትን ስናይፐራትን እናሃደኑ ድማ ዝተወሰነ ኣዋርሕ ይሓልፎም። ሓደ ዕለት ናይ ቀረባ መሓዛኣ ንልዩዳ ዝኾነት ማሻ እቲ ፓይለት ኣፍቃሪኣ ክትምርዖ ምዃና ነጊራ ቅልል ዝበለ መርዓኣ ናብ ዝግበረሉ ቦታ ትዕድሞም። እንተኾነ ግን ድሕሪ ዝተወሰኑ መዓልታት ልዩዳን ሊዮኒድን ልኡኽቶኦም ወዲኦም ናብቲ ናይ መርዓ ቦታ ክመጹ እንከለዉ ኣፍቃሪኣ ንማሻ ኣንጻር ጀርመናውያን ይዋግእሉ ዝነበረ ሰዓት ከም ዝተቐተለ ይሰምዑ። ማሻ በቲ ዜና ንሱ ልባ ይስበር። ዕድመ ልክዖም ብሓደ ከም ዘሕልፍዎ እዮም ቃል ተኣታትዮም ነይሮም። ግን ኣብ ኲናት ሰዓት ከምዚ ዓይነት ቃል ኣቲኻ ክትሕልዮ ከቢድ እዩ። ዓርካ ልዩዳ ክተጽናንዓ ትሙክር፣ ግን ንኸምዚ ዓይነት ሕማም መድሓኒት ክትረኽበሉ ኣይትኽእልን። ካብቲ ግዜ ንሱ ብዙሕ እንከይጸንሐት ሊዩዳ ከም ዝጠነሰትን ክትምርዖ ከም እትደልን ንሊዮኒድ ትነግሮ። ግን ሊዮኒድ እቲ ሓሳብ ፈጺሙ ኣይፈትዮን። ኣብ ኲናት መርዓ ምንም ትርጉም የብሉን፣ ምኽንያቱ ሞት ከም ጽላሎትና ናብ ዝኸድናዮ እናሰዓበና መኣዝ ከም ዝወስደና ኣይንፈልጥን። ሊዩዳ ብዚ መልሱ እዚ ብጣዕሚ ተናዲዳ ስለ ዝነበረት ሓንቲ ቃል እንከይተዛረበቶ ተሲኣ ካብኡ ርሒቓ ትኸይድ። ኣብ ዝቕጽል መዓልቲ ደጊሞም ናብ ልኡኽቶኦም ይወፍሩ እሞ ሊዮኒድ ብናይ ትማሊ ዘረብኡ ክሳብ ሕጂ ተናዲዳ ስለ ዝነበረት ክተዛርቦ ኮነ ንዘረብኡ ክትምልሰሉ ፍቓደኛ ኣይነበረትን። ግን ችግሮም ተዛሪቦም ክፈትሕዎ ዕድል እንከይረኸቡ ሊዮኒድ ኣብ ተጸሚዱ ዝነበረ ቦምብ ትረግጽ እሞ እቲ ናይ ጀርመናውያን ፈንጂ ብድሕሪቶም ሓደ ብሓደ እናተተኮሰ ናብኦም ምቕራብ ይጅምር። ግን እቲ ቦምባታት ብዙሕን ቀልጢፉ ይቐርቦምን ስለ ዝነበረ ጎዮም ከምልጥዎ ኣይከኣሉን። ኣብ መጠረሻ ብህይወት ከም ዘይተርፉ ዝተረድኦ ሊዮኒድ ንልዩዳ ናብ መሬት የውድቓ እሞ ኣብ ልዕሊኣ ይድቅስ። እቲ ቦምባታት ምፍንጃር ኣቋሪጹ እቲ ኣወራ ቁሩብተይ ክረጋጋዕ እንከሎ ልዩዳ ሊዮኒድ ብጣዕሚ ተጎዲኡ ከም ዘሎ ተስተውዕል። ሰውነቱ ብኸቢዱ ቆሲሉ ብዙሕ ደም እናፈሰሶ ናብ ሞት እናተቓረበ እዩ ነይሩ። ግን ልዩዳ ተስፋ እንከይቆረጸት ናብ ዝባና ትሓዝሎ እሞ ንሕክምና ሓገዝ ክረኽበሉ ናብ ዝኽእል ኣብ ጥቓ ዝነበረ ካምፕ ሰንደልደል እናበለት ትወስዶ። ባዕላ እውን ብኸቢዱ ዋላ ተጎዲኣ እኳ እንተነበረት ሓገዝ ንኽመጽእ ምጽዋዓ ፈጺማ ኣየቋረጸትን። ድሕሪ ዝተወሰነ ግዜ ኣብ ጥቓ እቲ ካምፓ ትበጽሕ እሞ ዝተወሰኑ ወተሃደራት ይቕበልዋ። ኣብዚ ሰዓት እዚ ልዩዳ ውነኣ ትስሕት። ደጊማ ክትስእ እንከላ ቦሪስ ኣብ ጎና ኮፍ ኢሉ ትረኽቦ። ሊዮኒድ ኣበይ ኣሎ ኢላ ብተደጋጋሚ ዋላ ትሕተቶ ከረጋግዓ እናሞከረ ሊዮኒድ ውግዑ ከቢድ ስለ ዝነበረ ብህይወት ከም ዘይተረፈ ይነግራ። ልዩዳ እዚ ክትሰምዕ እንከላ ብኸቢዱ ትድንግጽ። ምኽንያቱ ኩሉ ዘፍቀረቶ ሰብ ኣብ ኲናት ክመውት እዩ ኢላ ፈጺማ ሓሲባ ኣይትፈልጥን። ሓደ ሓደ ግዜ ቦሪስ ክሳብ ሕጂ ብህይወት ክህሊ ዝኸኣለ ንሳ ክተፍቅሮ ፍቓደኛ ስለ ዘይነበረት ምዃኑ እውን ትጠራጠር። ኣብቶም ቀጸልቲ ክልተ መዓልታት ብዙሓት ወተሃደራዊ ኣዘዝቲ ናብ ናይ ልዩዳ መሐከሚ ካምፕ ይመጹ። ቦሪስ ልዩዳ ኣብ ሕማቕ ኩነታት ከም ዘላ ረዲኡ ጠጠው ከብሎም ይሙክር። ግን ንሳቶም ብጀርመናውያን ዝተዘርግሐ ልዩዳ ከም ዝሞተት ዝነግር ጋዜጣ የርእይዎ እሞ ናብ ግንባር ግድን ክትምለስ ከም ዘለዋ የረድእዎ። ኣብዚ ግዜ እዚ ልዩዳ ብዙሓት ወተሃደራት ጀርመን ቀቲላ ካብ ምንባራ ዝተልዓለ ጀርመናውያን ናይ መጠረሻን ልዕሊ ማንም ዝፈርሕዋን ሰበይቲ እያ ተቐይራ ነይራ። ሌዲ ዴዝ ወይ ድማ ቀታሊት ሰበይቲ ዝብል ሳጓ ድማ ይህብዋ። ማንም ናይ ጀርመን ወታደር ሽማ ሰሚዑ ብህይወት ዝተርፍ ኣይመስሎን ነይሩ። ብህይወት ከም ዘላን ተመሊሳ ክትሃድኖም ምዃናን ነቶም ጀርመናውያን መፈራርሒ ንክኸውን ድማ እቶም ኣዘዝቲ ስናይፐር የትሕዝዋ እሞ ፎቶ ንክትለዓል ቁስላ ከይሓወየ ካብ ዓራታ ንክትስእ የገድድዋ። እቲ ፎቶ ክትለዓል እንከላ ልዩዳ ፍሽኽ ኢላ እኳ እንተነበረት ብውሽጣ ግን ተሰይራ እያ። ምንም ኣብ ኲናት ዘቐጽል ሞራል ኮነ ጉልበት ኣይተረፋን። ሕክምና ኣወዲኣ ቁሩብ ዋላ ትጠንክር ደኣ እምበር ናብ ኲናት ፈጺማ ከም ዘይትምለስ ቃል ኣትያ ነይራ። ንወታደራዊ ግልጋሎት ዘብቅዕ ጥዕና ብርኪ ከም ዘይብላ ብምርዳእ እውን ነቲ ኮሚሽነር ስንብት እትሓተሉ ደብዳቤ ተቕርብ። እቲ ኮሚሽነር ግን ከምኣ ዝበለ ሓያል ስናይፐር ካብ ስራሕ ክወጽእ ፍቓደኛ ኣይነበረን። ሕነ ሊዮኒድ ማካሮቭን ካልኦት ብጾታን ክትፈዲ ከም ዘለዋ የስታውሳ እሞ ጋዜጣ ኣልዒሉ ንዓኣ ክቐትል ዝተሰደደ ጀርመናዊ ስናይፐር የርእያ። እቲ ስናይፐር ንሱ ኣብቲ ግዜ ሓደገኛ ካብ ዝበሃሉ ስናይፐራት ሓደ እዩ ነይሩ። ሊዮኒድ እንድሕር ደኣ ጠጠው ዘየቢላቶ ድማ ብዙሓት ሶቭየታውያን ወታደራት እዮም ክሞቱ። ካሊእ መማረጺ ከም ዘይብላ ዝተረድኣ ልዩዳ እቲ ልኡኽቶ ትቕበሎ እሞ እቲ ስናይፐር ክሓልፈሉ እዩ ዝተባህለ ቦታ ደቂሳ እናተጸበየቶ ትጸንሕ። ሕዚ ግን እቲ ንሳ ትጽበዮ ዘላ ስናይፐር እውን ከምኣ ሓደገኛን ዓቕላምን ብጣዕሚ ጥንቁቕን እዩ ነይሩ። ክልተ መዓልቲ ሓሊፉ ግን ድማ ፈጺማ ክትረኽቦ ኣይከኣለትን። ጸሓይ ወጺኣ ደጊማ ክሳብ እትዓርብ ልዩዳ ካብ ቦታ ኣይትንቀሳቐስን። እቲ ምሸት እውን እተን ዝተረፋ ኣቑርብተይ ጥብታ ማይ ንክትሰቲ ንላዕሊ ገጽ ቅንዕ ትብል እሞ እቶም ከዋኽብቲ እናረኣየት ንሊዮኒድ ተስታውሶ። ጸሓይ ክትወጽእ እንከላ ዝባና ቃንዛ ይስምዓ እሞ ብኢዳ ሃሰስ ክትብሎ እንከላ እቲ ናይ ቅድሚ ሕጂ ቆስላ ብደንቢ ገይሩ ስለ ዘይሓወየ ደጊሙ ከም ዝደምሎ ትፈልጥ። ኣብታ ሕዚ እኒሄታ ቦታ ከምዚ ኢላ ክትቅጽል ኣይትኽእልን። ምኽንያቱ ደማ እናፈሰሰ ክትመውት እያ። ካሊእ መማረጺ ከም ዘይብላ ስለ ዝተረድኣ ካብ ኮፍ ዝበለትሉ ቀስ ኢላ ትቐንዕ። እቲ ንመዓልታት ተሓቢኡ ዝነበረ ስናይፐር እውን ብተግባራ ተደናጊጹ ንዓኣ ክጥምት ቅንዕ ክብል እንከሎ ምንቅስቓሱ ትኸሽፎ እሞ መሳርሒ ኣልዒላ ትትኩሰሉ። ግን ንሱ እውን ኣብ ተመሳሳሊ ሰዓት ተኩሱ ስለ ዝነበረ ሊዮኒድ ኣፍ ልባ ተወቒዓ ናብ መሬት ትወድቕ። ልዩዳ ደጊማ ትትስእ እሞ ቀስ እናበለት ናብቲ ዝቐተለቶ ጀርመናዊ ወታደር ትቐርብ። ዝተኮሰታ ጥይት ኣብ ክሳዱ ወቒዓቶ ብዙሕ እንከይጸንሐ ከም ዝሞተ ትፈልጥ። ግን ሕጂ ከምቲ ካሊእ ግዜ ደስ ዝብል ስምዒት ኣይተሰምዓን። ኣብ ጎኑ ንመጠረሻ ግዜ ክሪኦም ዝቐረቦም ናቱን ናይ ሰበይቱን ፍሽኽ ኢሉ ዝተልዓሎም ፎቶታት ትረክብ እሞ ብጣዕሚ ትሓዝን። ግን ኣብ ከምዚ ዓይነት ኲናት ወይ ቅተል ወይ ተቐተል እዩ። ንርህራሀ ምንም ቦታ ኣይነበረን። ግን ድሕሪ ዝተወሰኑ መዓልታት እቲ ኲናት እናኸበደ ይመጽእ እሞ እቲ መቋረጺ ዘይነበሮ ናይ ጀርመናውያን ነፈርቲ ደብዳብን በዝሒ ጀርመናውያን ወታደራትን ንናይ ሶቭየት ሰራዊት እናደሃሎምን ተስፋ እናቑረጾምን ይመጽእ። እቶም ዋና ኣዘዝቲ እውን ብሚስጥር ካብ ሴቫስቶፖል እቶም ኣለዉ ዝበሃሉ ዶክመንታትን ኣዘዝትን ብፍጥነት ንኽስሕቡ ይእዝዙ። ኣብዚ ሰዓት እዚ ቦሪስ ናብቲ ሜጀር ጀነራል ይኸይድ እሞ ንልዩዳ እውን ቀልጢፉ ካብ ግንባር ንኽስሕባ ይሓቶ። ክሳብ ሕጂ 309 ጀርመናውያን ወታደራት ከም ዝቐተለትን ኣርባዕተ ግዜ ካብ ሞት ብተኣምር ከም ዝተረፈትን የስታውሶ። እቲ ሜጀር ጀነራል ቦሪስ ክሓልፈላ ዝኽእል ወረቐት ይህቦ እሞ ልዩዳ ክትከይድ ከም ዘይትኽእል ይነግሮ። ምኽንያቱ ነቶም ፖለቲከኛታት ኣቐዲሞም ከውጽዎም ነይርዎም። ግን ቦሪስ ተስፋ እንከይቆረጸ ንልዩዳ ካብ ግንባር ባዕሉ ይወስዳ እሞ ነቶም ኣብ ወረፋ ዝበኣሱን ዝወኽዩን ዝነበሩ ህጻውንትን ኣደታትን ውቑዓት ወታደራትን ሓሊፉ ኣብታ ከምልጠላ ዝተዳለየትሉ ጠላቒት ጃልባ ይበጽሕ። ኣብታ ሰዓት ቦሪስ ንልዩዳ ሕጂ እውን ከም ዘፍቅራ፣ እቲ ኲናት ክውዳእ እንከሎ ከም ዝምርዐዩን ሕጉሳት ኮይኖም ህይወቶም ከም ዝቕጽልዋን ቃል ይኣትየላ። ልዩዳ ፍሽኽ ኢላ ደስ እናበላ ትቕበሎ። ኣብታ ሰከንድ ንሳ ግን ፈጺማ ዘይተጸበየቶ ነገር የጋጥም። ንሳ ናብታ ጠላቒት ጃልባ ክትስቀል እንከላ ቦሪስ ምስኣ ከም ዘይመጽእ ትፈልጥ። ለካ ንዕኡ ዝተባህለት መሕለፊት እዩ ንልዩዳ ገይሩ ናብ ውሽጢ እታ ጃልባ ከም እትስቀል ኣረጋጊጽኒ። ልዩዳ ምስቶም ምስ ግዜ ዝጓየዩ ነበሩ ወታደራት እናተቓለሰት ናይ ቦሪስ ሽም ብተደጋጋሚ ትጽውዕ። እሱ ግን ፍሽኽ ኢሉ ኣብታ ቀጻሊት መርከብ ከም ዝመጽእ ይነግራ። ኣብ መጠረሻ ታሪኽና ሶቭየት ዩንየን ንሴቫስቶፖል እናተኸላኸለ 250 መዓልታት እናተዋግአ ድሕሪ ምጽናሕ ኣብ መጠረሻ ንጀርመን ኢዱ ክህብ ከም ዝተገደደ ይነግረና። ካብ ሴቫስቶፖል ዘምለጣ ክልተ ጠለቕቲ ጀልባታት ጥራሕ እየን ነይረን። እታ ሓንቲ ናይ ሶቭየት ዩንየን ወሰንቲ ዶክመንታት ዝሓዘት እያ ነይራ። እታ ካልኣይቲ ድማ ልዑላት ናይ ሶቭየት ዩንየን ኮማንደራት ዝሓዘት። ኣብ ሴቫስቶፖል ኣብ ሰዓቱ ከምልጡ ይኽእሉ ዝነበሩ ልዕሊ 100,000 ወታደራትን ሲቪላትን ምስቶም ብፍጥነት ናብ ከተምኦም ዝኣትዩ ዝነበሩ ናይ ጀርመን ወታደራት ክገጥሙ ይተርፉ። ዳርጋ ኩሎም ተቐቲሎም እዮም። እቶም ዝተረፉን ዝተማረኹን እውን መጠረሽኦም ጽቡቕ ኣይነበረን። ልዩዳ ብህይወት ዝተረፈሉ ሓደ ምኽንያት ናይ ቦሪስ መስዋእቲ እዩ። ኣብ ውሽጢ እታ ጠላቒት ጃልባ ኮይና እቲ ንሱ ዝሃባ ሻንጣ ክትከፍቶ እንከላ ኣብቲ መጀመርያ ግዜ ሒዝዋ ናብ ናይ ወለዱ ገዛ ክኸይድ እንከሎ ዘርኣያ ቀለበት ትረኽባ እሞ ናብ ኢዳ ተእትያ። ሕጂ ካብ ቦሪስ ዝተረፋ ነገር እታ ቀለበትን ናቱ ትውስታን ጥራሕ እዩ ነይሩ። ምኽንያቱ ቦሪስ ካብ ሴቫስቶፖል ብህይወት ኣይወፀን። ኣብ 1942 ሶቭየት ዩንየን ንልዩዳ ናብ ኣሜሪካ ጅግንነታ ንኽተመስክርን ምልክት ንኽትከውንን ይሰዳ። ብዘቕረበቶ ንግግር እውን ናይ ሙሉእ ዓለም ሃገራት ተቐባልነት ትረክብ። ሌዲ ዴዝ ወይ ድማ ቀታሊት ሰበይቲ ተባሂሉ ሽማ ዝተጻሓፈሉ ፎቶኣ ዝተሰኣለሉ ጋዜጣ ድማ ዓለም ሙሉእ ይብተን። ድሕሪ ኲናት ምውድኡ ልዩዳ ናይ ሶቭየት ዩንየን ብሉጻት ስናይፐራት ኣሰልጣኒት ትኸውን። ኣብቲ ግዜ ንሱ ኣብ ሶቭየት ዩንየን ዝወሃብ ዝነበረ ዝለዓለ ናይ ጅግንነት ሜዳልያ ድማ ትሽለም። ዝተወሰኑ ዓመታት ሓሊፎም ኣብ 1957 ንልዩዳ ኣብ ሓደ ናይ ኦፔራ ምርኢት ደጊምና ንረኽባ። ኣብ ጎና ድማ ካብቲ ትፈትዮ ሰብኣይ ሊዮኒድ ዝወለደቶ ወዳ ወለዱ ዘሕለፍዎ መከራ ዘይፈልጥ ፍሽኽ ኢሉ ንሪኦ። እምበኣር ናይ ሎማዓንቲ ዛንታና እዚ ይመስል ነይሩ። ግን ታራ ፊልም ዘይኮነስ ሓቀኛ ዛንታ እዩ። ብወገነይ ካብ 10 10 ወየ ክሓልፍ እየ። ክንደይ ከም ትህቦ ኣብ ኮመንት ጸሓፉለይ። ሓሳብ ርእይቶኹም ምክፋል፣ ንቻናልና ሳብስክራይብ፣ ቪድዮታትና ላይክ ብምባል ናይ ወትሩ ግዜ ሓገዝኩም ኣይፈለየና። ብኻልኦት ፊልምታት ደጊምና ክሳብ ንራኸብ ሰናይ ጽንሑ።